ትማሊ 19 መጋቢት ዝተሰላሰለ ራብዓይን ናይ መወዳእታን መድረኽ ዙር ሰቲፍ ብዓወት ኣባል ሃገራዊት ጋንታ ቅድድም ብሽክለታ ኤርትራ ኣሮን ደብረጽዮን ተዛዚሙ። ኣብዚ 107 ኪሎ ሜተር ዝሸፈነ ውድድር ተቐዳዳማይ ኣሮን ደብረጽዮን ብ2 ሰዓት 40 ደቂቕን 2 ካልኢትን ቀዳማይ ክወጽእ እንከሎ፣ ደቂ ጋንትኡ መሓሪ ተስፋጽዮንን ኣማኑኤል ገብረዝጌሄርን ካልኣይን ሳልሳይን ብምዃን ሰለስቲኦም ማዳልያታት ብኤርትራውያን ተቐዳደምቲ ተባሂቱ። በዚ ውጽኢት ድማ ኣብዚ ኣርባዕተ መድረኻት ዘጠቓለለ ውድድር ሃገራዊት ጋንታ ኤርትራ ንክልተ ጋንታታት ኣልጀርያ ኣኸቲላ ቀዳማይ ደረጃ ብምሓዝ ዓብላልነት ኣረጋጊጻ። ኣብዚ ውድድር ኣባል ሃገራዊት ጋንታ ኤርትራ ኣማኑኤል ገረዝጌሄር ተዓዋቲ ንዝበለጸ ሓዃሪ እትወሃብ ነጠብጣብ ማልያ ብምዃን ብፍሉይ ከም ዝደመቐ ማዕከናት ዜና ኣልጀርያ ኣቃሊሐን።